ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋ ምሕረት ናይ ክርስቶስ ምስ ኩልኹም ይብ ሃሌሉያ አናኹም ሰላሐዲን ካብ ሲአርጂ ኢንተርናሽናል ቸርች ስቶክሆልም ስዊድን እዚ ናይ መዓልቲ ቃል ብል ፕሮግራምና ንዝበለጸ መዓልቲ ዝበለጸ ቃል እንካፈለሉ ንጎንጎ ሰዓት 5 ዝወርድ ሰብስክራይብ ግበሩ ናይ ደወል ምልክት ጽቀጡ ንጎንጎ ድማ ክመጸኩም እዩ ክብርና አምላኽ ይኹን ሎም እንካፈሎ ከምዚ ዝብል ቃል እዩ ኢየሱስ ገንሸል ፋሲጋና ዝብልዩ ኢየሱስ ገንሸል ፋሲጋና ሃሌሉያ መጽሐፍ ቅዱስ ቀዳማይ ቆሮንቶስ ምዕራፍ 5 ጥቅስ 7 ከምዚ ይብል ገንሸል ፋሲጋና ማለት ክርስቶስ ተሰውይ እሞ ከምቲ ዘይምጹጻት ዝኾንኩም ሓድሽ ብሑቕ ምእንቲ ክትኮኑ ለተአረጊት ማይ ብሑቕ አጽሪኹም አውጽእዎ ዝገርም ነገር እዩ ናይ ፋሲጋና ገንሸል ኢየሱስ ይልዎ ገንሸል ፋሲጋና ኢየሱስ ይልዎ ሪኹም አሕዋት ገንሸል ፋሲጋና ኢየሱስ ብምዃኑ ኣብ ህይወትና ዝወጸናዮን ዝሓለፍናዮን ነገር ኣለና ምኽንያቱ ገንሸል ፋሲጋና ክብሎ ከሎ ፋሲጋ ፓስኦቨር መሕላፍ ማለት ስለዝኾነ ኢየሱስ ክርስቶስ ናይ ህይወትና ገንሸል ፋሲጋ ብምዃኑ ዝሓለፈ ኻባና ፍርድን ዘምለጥናዮን ነገር ኣለና ማለት እዩ መጽሐፍ ቅዱስ ክዛረብ ከሎ ኣብ ዘጸአት ምዕራፍ 12 ህዝብ እስራኤል ነዊሕ ዓማይት ዓመታት ኣብ ማእሰርቲ ናይ ግብጺ ኣብ ጭቆና ናይ ግብጺ ክሳቀዩ ከለዉ እቲ ዝነበርዎ መግዛእቲ ኣዝዩ ምስ መረሮም ነገር ግን ግብጺ ምስዳድ ምስ ኣበየቶም ካብ ትሕቲ ግዛእታ ምውፃእ ምስ ኣበየቶም ናይ መጨረሻ ብሓያል ኢድ እግዚአብሔር ክወፁ ከለዉ ሓያል ኢድ ኣምላኽ ኮይና ነቲ ዝመፀ ፍርዲ ካብኦም ኣሕሊፉ ንዕኦም ድማ ካብ ዝነበርዎ ግዛእት ናብ ዘይነበርዎ ሓድሽ ናይ ሓርነት ስፍራ ንኽወፁ ዕድል ዝረኸቡ ሳላ እቲ ደሚ ነይሩ መጽሐፍ ክዛረብ كله كم زيبل أبز ساعات معرف 12 زت ساعات معرف 12 كابت 10 كابو دما قال أبقى كسع عزا كسع نجو أي تطرفوا أتي كابو كسع نجو زترفقا بحوي عندو كم زي غيركم دما كتبوا عيكم حواقكم تعاتكم عساكم أبقاركم أبتاركم كأبداوكم حيسكم كالتفكم بالعو نسو فاسيغا إجزيابير إيو بزالي تزيا مدر قبتي كحلفي كابسب كسع أنسسا كل بخورا هاجر قبتي كو كعيو أب كلهم أمالختي قبتي فردتات كجبري أنا إجزيابير نمدر قبتي نزوق عدما أبتن زلخمون أبايتي اتدم ملكت يخونكم نتدم رئي كحلفكم إيه اتزت فمعتون أبخاتكم أيكونني وريهم نتدم ملكت مسرأخو اتفردي كباخم كحلفيلو مخنياتو ناي فاسيقا دم أبتلداتهم سلزقمورو محلاف مالت كأسل زخون فاسيقا فردي أب نخيبت فردي أبيتهم نخي أتو نفردي كاب زحلفولهم اتدميو ريهم محوات إيسوس جنشل فاسيغانا كم مخانو زتلعله نايموت فردي كابانا حليفيو نايموت فردي أبانا أيبتسحنيو نمنتاي تتبهاله ملكت نايدومو ألنا جنشل فاسيغانا إيسوس بعلوس لزخونا ኢየሱስ ገንሸል ፋሲጋኻ ምዃኑ እንተዳ አሚን ካሉ ኢየሱስ ገንሸል ፋሲጋኻ ምዃኑ እንተዳ ተቀበልክዮ መዓት አባኺ አይበጽሕኒ ፍርዲ አባኺ አይበጽሕኒ አባኻ አይበጽሕኒ ምኽንያቱ ንሱ ንመዓት መሕለፊ ንዓኻ መሳገሪ ዝኾነልካ ገንሸል ፋሲጋና ኢየሱስ እዩ ቀጺሉ ከምዚ ኢሉ መጽሐፍ ቅዱስ ኣብ ጥቅሲ 23 ዘጸአት ምዕራፍ 12 እግዚአብሔር ንግብፃውያን ክወቅዕ ከሐልፍ እሞ ነቲ ደም ኣብ ላዕላይ ልዳትን ኣብ ክልቲኡ ቀዋሚ ልዳትን ምስራአየ እግዚአብሔር ነታ ደገ ከሐልፋ እዩ ነቲ ዘጥፍእ ድማ ናብ ቤትኩም ኣትዩ ክወቅዐኩም ኣይሓድጎን እዩ ኣሜን ሪኢኹም ኣሕዋት ሓደ ሰብ ተረዲእዎ ወሲኑ ንውዕለት ጎይታ ኣሚኑ ክቕበሎ ከሎ ንጎይታ እዚ ጎይታ እዚ ናይ ህይወቱ ገንሸል ፋሲጋ እዩ ዝኾነሉ እዚ ጎይታ እዚ ደሙ ድማ መዓት ኣብ ህይወት ሰብ ንኸይበጽሕ ምልክትን ከልካልን እዩ ዝኾኖ ኣብ ናይ ኢየሱስ ክርስቶስ ደም ናይ ሓለዋ ሓይልሎ ኣብ ደሙ ፕሮቴክሽን ኣሎ እቲ ዘጥፍእ እቲ ዝቐትል ክመጽእ ከሎ ሞት ግን ኣብ ቤት እስራኤላውያን ኣይበጽሐን ኣብ ግብጺ ዋይዋይታ ክኸውን ከሎ ኣብ ግብጺ ብዙሓት ክሞቱ ከሎ ካብ ደቂ እስራኤል ግን ኣይሞቱን ንምንታይ ተተባሃለ ደቂ እስራኤል ሞት ኣብ ቤቶም ከይኣቱ ዝሓለዎም ዝኸልከለሎም ደም ነይሩ
ሃሌሉያ ስለዚ ናይ ኢየሱስ ክርስቶስ ደም እትዘጥፍእኒ ህይወትና ንኸይረክብ አጥፋእ ህይወትና ንኸይአቱ ፍርዲ ባና ንኸይበጽሕ ከልካሊና እዩ ብደሙ ካብ አመንኩም ደጊም መርገም አባኹም አይአቱን እዩ ደጊም ሞት አባኹም አይመጽእን እዩ ደጊም ሕማም አባኹም አይመጽእን እዩ ንምንታይ ተተባሃለ ደሙ ነዞም ነገራት ንዓኹም ከሓልፍኹም ይገብር እዩ መን ሎሚ ንኢየሱስ ገንሸል ፋሲጋ ኢሉ ልቡ ዝኸፍት እንተ ደኣ ብሓቂ ነዚ ገንሸል ፋሲጋ ልብኺ ኸፊትኪ ኩሉ ናይ ጸልማት አሰራርሓ ኩሉ ፍርድን ካባኺ ከሓልፍ እዩ ንስኺ ግን ከተምልጥ ኢኺ ካብቲ ንነዊሕ ዓመታት ተገዚኦሞ ዝነበሩ ናብታ ማዓርን ጸባን ተውሕዝ መሬት ንኸምልጡ ካብቲ መግዛእትቲ ዘውፅኦም ዝመንዝዖም ደም እትገንሸል እዩ እንደገና ኢልዎም በቲ ፋሲጋ ጊዜ ኣብታርኩም ሓዙ ተዓጠቑ ጫማኹም ግበሩ ኢልዎም ንምንታይ ተተባሃለ ጉዕዞ ክጅምሩ ኢኹም ካብቲ ንዘመናት ተኣሲርኩምሉን ተጨኪንኩምሉን ዝነበርኩም ትወፅሉ መዓልትኹም ማለት እዩ ሎሚ ብሓቂ ሰብ ተረዲእዎ ነዚ ገንሸል ፋሲጋ ጎይታ ክቕበሎ ከሎ ንሓድሽ ጉዕዞ ሓድሽ ጅማሬ ክኾነሉ እዩ ኢየሱስ ንዘለዓለም ጎይታ እዩ ስለዚ ኢሳይያስ 54 ንዓኺ ክወግኡ ዝተሰርሑ ኣጽዋር ኩሎም ኣይጠቕሙን እዮም ኢሉ ነቲ ዝተሰአክል ልሳን ድማ ክትንስኢ ክትረትዕዮ ኢኺ እዚኡ ርስቲ ባሮት እግዚአብሔር ሬኹም ኣሕዋት እዚ ደም ከለልኡ ዝኾነ ሰብ ማንም ዓይነት ፍላጻ ኣብ ህይወቱ ማንም ዓይነት ኣጽዋር ኣብ ህይወቱ ኩሉ ኣይከናወንን ኣይጠቅመን ካዩ ንምንታይ ተተባሃለ በዚ ደም ድተገዘአ ህይወቱ ፕሮቴክትድ እዩ ስለዚ ንኢየሱስ ዝተቀበልኩም ሰባት እንኳ ሓጎሰኩም ንጎይታ ዘይተቀበልኩም ግን ኣይተዓሽው ሎሚ እዚ ደም ከለላ ህይወትኩም ክኸውን አሜን ኢልኩም ንገንሸል ፋሲጋኹም ተቀበልዎ ናባኹም ፍርዲ ኣይክመፀኩምኒ ካብ ፍርዲ ሓራ ክትወፂኢኹም አምላኽ ሰማይ ንኹልኹም ይባርኽኩም ሃሌሉያ ከምዚልና ንአውጅ በኢየሱስ ስም አነ በደሙ ተዓዲጌ ኢየሱስ ገንሸል ፋሲጋይ እዩ እቲ ዘጥፍእ መዓት አባይ አይበጽሕን እዩ ፍርዲ ካባይ ሓሊፉ እዩ በደሙ ተኸሊለ እየ አሜን እዚ ጸለኹም አምላኽ ባርኽኩም ሎሚ ንጎይታና ኢየሱስ ወሲንኩም ክትቀበሉ ትደልዩ በሐቂ እዛ ጸሎት እዚኣ ምሳይ ጸልዩ ጎይታ ኢየሱስ ክርስቶስ ስለይ ስለስተሰቀልካ የመስክነካ ኣለኹ ስለይ ከም ዝተሰቀልካ ዕዳ ኃጢአተይ ከም ዝኸፈልካዮ ይኣምን ኣለኹ ስለይ ከም ዝሞትካ ይኣምን ኣለኹ በሳልሰይቲ መዓልቲ ኣቦኻ ሞታት ከም ዘተሰአካ ይኣምን ኣለኹ በኢየሱስ ክርስቶስ ብምእማነይ ካብዛ ሰዓት ሓድሽ ፍጥረት ውሉድ አምላኽ ኮይነለኹ አሜን እዚ አድጸልኹም እንኳ ሓጎሰኩም ኣብ ታሕቲ ቴሌፎንና ኣለኩም ኤስኤምኤስ ክብሩልና ተደሊኹም ካ ፌስቡክ ኣለኩም ኣብ ሜሴንጀር ጽሓፉልና ጎይታ ተቀቢልና በዚ ፕሮግራም ኢልኩም ንገሩና ምስክርነታት ዘለኩም ኩልኩም ከአሰቃይ ትብሉ ፌስቡክና አድጌርኩም ኣብ ሜሴንጀር እግዚአብሔር በዚ ፕሮግራም ድገበረልኩም ጽሓፉልና መታን መሰኹምና አምላኽ ከነመስግንን ኃይል ኾነና ባክብለናን ጸሎት ከአሁን ጽልይልኩም ኢና አሜን